ሰላም፣ ከመይ ትውዕሉ ክቡራት ተኸታተልትና? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሃገርናን ዓለምን ሒዝናልኩም ኣብ ሰዓትና ተረኺብና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ኤርትራ ን30 ዓመት ናጽነታ ንምርካብ ምስ ኢትዮጵያ ኣብ ዘካየደቶ ደማዊ ኲናት ብዙሕ ሰብ ህይወቱ ክስእን ከሎ፣ ካብኡ ዘይውሕድ እውን ናብ ፈቐድኡ እግሩ ናብ ዝመርሖ ተሰዲዱ እዩ። ኣቶ ጠዓሞ እውን ከም ሰቡ ህይወቱ ንምድሓን ናብ ሃገረ ሽወደን ብምኻድ ዕቑባ ክሓትት ከሎ፣ ሽወደን ድማ ኢዳ ዘርጊሓ ተቐበለቶ። ኣቶ ጠዓመ ድሕሪ 9 ዓመት ዝወለዶ ህጻን፣ እንሆ እዚ ሎሚ ንመሳርዕ ኒውካስል ኣብ ምምራሕ ዝርከብ ሽወደናዊ ኤርትራዊ ኣሌክሳንደር ኢሳቕ እዩ። ኣብ ሶልና ሽወደን ዝተወልደ ኢሳቕ፣ ናይ ኩዕሶ እግሪ ዘመኑ ምስ ናይ ከባቢኡ ክለብ AIK ኣብ 6 ዓመት ዕድሚኡ እዩ ፈሊምዎ። ኣብቲ ግዜ ኣብታ ክለብ ንህጻናት ዘሰልጥን ዝነበረ ኣሰልጣኒ ከም ኢሳቕ ተመሳሳሊ ኤርትራዊ ድሕረ ባይታ ዝነበሮ ናሆም ግደ እዩ። ብዙሓት ሰባት ነዚ ቀጢን ተኽለ ሰውነት ዝውንን መንእሰይ ምስ ዝላታን ኣብራሞቪች ከመሳስልዎ ይረኣዩ እዮም። ቅድሚ 6 ዓመት ብኣምባሳደር ስፖርትን ባህልን ኣቶ ዘመደ ተኽለ ብዝተገብረሉ ዕድመ ናብ ከተማ ኣስመራ ብምኻድ ኣብ ስታዲየም ኣስመራ ምስ ህጻናት ግራስሩት ክራኸብ ከሎ፣ ንምዕባለታት ኩዕሶ እግሪ ኤርትራ እውን ክዕዘብን ነቶም ህጻናት ከተባብዕን ተራእዩ እዩ። እዚ ፍጻሜ ንኣሌክሳንደር ኢሳቕ ብዙሕ ለውጢ ከም ዝገበረሉ እውን ተዛሪቡ እዩ። ኢሳቕ ብቓሉ፣ እቶም ህጻናት ብንጥፈት መጻኢኦም ከብርሁ ክጽዕሩ ክርእዮም ከለኹ ኣዝዩ ደስ ኢልኒ። ኣብ ሽወደን ብተመሳሳሊ መገዲ ሓሊፈ። እዚ ፕሮጀክት እውን ጽቡቕ እዩ። ህጻናት ክምልመሉ ክትርኢ ደስ ዘብል እዩ ክብል ገሊጽዎ። ኣብ AIK ዘሰልጠኖ ናሆም ግደይ ኣዝዩ ጽቡቕ ምቅርራብ እዩ ነይርና። ኤርትራዊ ብምዃኑ ብኹሉ ነገር ክንቀራረብን ጽቡቕ ዝምድና ክህልወናን ክኢልና። ወላዲኡ ብሉጽ መምህር እዩ። ኢሳቕ እውን ብሉጽ ተመሃራይ ነይሩ ክብል ይገልጾ። ኣብ መበል 16 ዕድሚኡ ኣብ ውድድር ዋንጫ ሽወደን ናብ ዓባይ ክለብ AIK ፈላሚ ጸወታኡ ኣካይዱ። ኣብ ፈላሚ ሲነር ጸወታኡ ቀዳመይቲ ሸቶኡ ከቑጽር 15 ደቂቕ ጥራይ ወሲዱሉ። እዛ ታሪኻዊ ሸቶ ኣብ መበል 16 ዓመትን 199 መዓልትን ዘቑጸራ ኮይና፣ ኣብ ታሪክ ክለብ AIK ዝነኣሰ ሸቶ ዘቑጸረ ተጻዋታይ ኮይኑ ክስነድ በቒዑ። ኣብ መበል 17 ዓመት እውን ክለቡ AIK ኣንጻር ናይ ደርቢ መተሃላለኽታ ክለብ ዱርጋርደንስ IF ኣብ ዘካየደቶ ጸወታ ብክልተ ሸቶታት ክደምቕ ክኢሉ። ደቂ ጋንትኡ ድማ ምስ ዝላታን ኢብራሂሞቪች ከመሳስልዎ ጀሚሮም። ብብቕዓቱ ዝተመሰጣ ክለባት ነዚ ኣጥቃዒ ንምውናን ማዕጾ ክለቡ ክኩሕኩሓ ጀመራ። ዓባይ ክለብ ሪያል ማድሪድ ዝዓበየት ክለብ ነዚ መንእሰይ ንምውናን ጠለባ ዘቕረበት ክለብ ክትከውን ከላ፣ ኣሌክሳንደር ኢሳቕ ምስ ወከልቱ ብምዝርራብ ንዝያዳ ምዕባልኡ ንጻዊት ማድሪድ ብምንጻግ ናብ ዶርትሙንድ ከቕንዕ ወሲኑ። ኣብ 2017 ኣብ ምምዕባል መንእሰያት ካብ ዝፍለጣ ክለባት ኤውሮጳ ዝኾነት ቦሩስያ ዶርትሙንድ ንኣሌክሳንደር ኢሳቕ ብ8 ሚልዮን ፓውንድ ናብ መሳርዓ ከም ዝጸንበረቶ ኣፍሊጣ። ኢሳቕ ነዚ ውሳኔኡ ክገልጾ ከሎ፣ ካብ ብዙሓት ዓበይቲ ክለባት እዩ ጠለብ ቀሪብለይ ነይሩ። እንተኾነ ዶርትሙንድ ኣብቲ ዝምዕብለሉ ግዜ ንዓይ እታ ልክዓዊት ክለብ እያ ነይራ። እኹል ናይ ምጽዋት ግዜ ክረክብ ይደሊ ነይረ፣ ከምኡ እውን ነታ ክለብ ክሕግዝ ክብል ገሊጽዎ። እንተኾነ ኣብ መጀመርያ ዝነበራ 2 ዓመት ነቲ መንእሰይ ከበድቲ ግዜያት እየን ነይረን። ኣብቲ እዋን ዶርትሙንድ ኣብ 2 ዓመት ኣርባዕተ ኣሰልጠንቲ ክትቀያየር ተራእያ። እዚ ዘስዓቦ ጠንቂ ድማ ኢሳቕ ኣብ 2019 ናብ ኔዘርላንድ ትርከብ ክለብ ዊለም ቱ ብልቓሕ ክጻወት ፈረመ። ነዛ ክለብ ድሕሪ 2005 ታሪኻ ንፈለማ ግዜ ኣብ ዱች ካፕ ፋይናል ዘብጽሓ ኣብ ሰኪዔት AZ ኣልከማር ዘቑጸረን ክልተ ሸቶታት ኣብ ናይዛ ክለብ ግዜያቱ እተን ተዘከርቲ እየን። ምስዛ ክለብ ዘመዝገቦ ክብርታት በዚ ደው ዝብል ኣይነበረን። ክለቡ ንፎርቱና ሲዛርድ 3 ብ2 ኣብ ዝረትዓትሉ ግጥም ክለቡ ዝረኸበተን ሰለስተ ፍጹም ቁላዕ ናብ ሸቶ ብምልዋጥ ኣብ ታሪክ ሊግ ኔዘርላንድ ቀዳማይ ኣብ ሓደ ጸወታ ሰለስተ ፍጹም ቁላዕ ዘቑጸረ ተጻዋታይ ዝብል ክብሪ ክላበስ ከሎ፣ ብተወሳኺ እውን ኣብ ቀዳሞት 12 ጸወታታት ኤሪ ዲቪዥን 12 ሸቶታት ዘቑጸረ ቀዳማይ ወጻእተኛ ተጻዋታይ ክኸውን በቒዑ። ድሕሪ ናይ 2019-2020 ብቕዓቱ ስጳኛዊት ክለብ ሪያል ሶሴዳድ ካብ ዶርትሙንድ ብ9 ሚልዮን ዩሮ ናብ መሳርዓ ጸንበረቶ። ኢሳቕ ኣብ ስታዲየም ዲ ኣንቶይታ ብቕዓቱ ብቐሊል ከንጸባርቕ ግዜ ወሰደሉን። ምስ ህርመት ጋንታ ቀልጢፉ እዩ ተወሃሂዱ። ገለ ካብ ድሙቕ ብቕዓቱ ዘርኣየሉ ዓቢ ጸወታ ሶሴዳድ ንሪያል ማድሪድ 3 ብ1 ዝረትዓትሉ ጸወታ ምጥቃስ ይከኣል። ኣብዚ ጸወታ ኢሳቕ ክልተ ሸቶታት ክለቡ ብስሙ ከቑጽረን ከሎ፣ ነታ ዝተረፈ ሸቶ እውን ባዕሉ እዩ ሃንዲስዋ። ኣብ ኮፓ ዴል ሬይ ፋይናል ኣብ ኣንጻር ቢልቦኣ ናይ ደርቢ መተሓላለኽታ ኣትለቲክ ቢልቦኣ እውን እንኮን መዐወቲት ሸቶ ከቑጽር ንክለቡ ዋንጫ ኮፓ ዴል ሬይ ከግዝማ ምኽኣሉ ኣብ ልቢ ደገፍቲ እዛ ጋንታ ክኣቱ ግዜ ኣይወሰደን። ኣብ ዝቐጸለ ዓመት 18 ናይ ላሊጋ ሸቶ ከቑጽር ከሎ፣ ካብዚ እቲ ዝደመቐ ፍጻመ ኢሳቕ ኣንጻር ዲፖርቲቮ ኣላቨስ 4-0 ኣብ ዝተዛዘመ ግጥም ሃትሪክ ምስርሑ እዩ። በዛ ሃትሪክ ናይ 61 ዓመት ክብሪ ክሰብር በቒዑ። ድሕሪ ሄንሪ ካርልሰን ኣብ 1949 ብማልያ ኣትሌቲኮ ማድሪድ ሃትሪክ ዝሰርሖ ቀዳማይ ሃትሪክ ዝሰርሐ ሽወደናዊ ተጻዋታይ ኣብ ላሊጋ ክኸውን በቒዑ። ኣብ ክረምቲ 2022 እንግሊዛዊት ክለብ ኒውካስል 70 ሚልዮን ዶላር ወጻኢ ብምግባር ክብረ ወሰን ጋንታ ዝሰበረ ናይ 6 ዓመት ውዕል ብምፍራም ንኢሳቕ ናብ መሳርዓ ጸንበረቶ። ኣብዚ ውዕል ኢሳቕ ንዓመት 6 ሚልዮን ፓውንድ ክፍሊት ዘውህቦ ውዕል ፈጺሙ ናብቲ ዝበለጸ ሊግ ዓለምና ተሰጋገረ። ኣብ ፈላሚ ጸወትኡ ኣብ ኣንፊልድ ሸቶ ብምቑጻር ክለቡ 2-1 ኣብ ዝተሰዓረትሉ ጸወታ ከይተጸገመ ብሉጽ ተጻዋታይ እቲ ግጥም ተባሂሉ ክስየም ክኢሉ። ብዘይካዚ ኣብ ዓመተ ስፖርት ኣብ ሓሙሽተ ተኸታታሊ ናይ ሜድኡ ጸወታ ሸቶ ብምቑጻር ድሕሪ ኣለን ሺረር ፈላሚ ኣብ ሜድኡ ተኸታታሊ ሓሙሽተ ሸቶታት ዘቑጸረ ተጻዋታይ እዛ ክለብ ክኸውን ክኢሉ እዩ። ኣብዚ ዓመተ ስፖርት ብዘርእዮ ዘሎ ብቕዓት ኢሳቕ የዒንቲ ኣርሰናል ትርከበን ክለባት ስሒቡ ብምህላው ኣብ ክራማት 100 ሚልዮን ወጻኢ ብምግባር ናብ መሳርዕ እዛ እንግሊዛዊት ክለብ ክጽንበሩ ካብ ዝኽእሉ ብሉጻት ኣጥቃዕቲ ኣብ ቅድሚት ይስራዕ። ብመሰረት መርበብ ሓበሬታ ጎል ብዛዕባ ዝቆሞት ኣጥቃዒ ዘስፈሮም ሓቅታት ምስ ንርኢ ድማ፣ ቀዳማይ፣ ኢሳቕ ብኣፍቀርቲ ስፖርት እቲ ሓድሽ ዝላታን ወይ እቲ ዘራፍ ብዝብል ቅጽል እዩ ዝፍለጥ። እዚ ኣዝዩ ቆማጥ ኣጥቃዒ ብዘለዎ ጥንካረን ቁመትን ምስ ዝላታን ዘመሳስልዎ ኣዝዮም ብዙሓት እዮም። ብዘይካዚ ደቂ ጋንትኡ ብነዊሕ ቁመቱን ነዊሕ ክሳዱን እቲ ዘራፍ ብዝብል ቅጽል ይጽውዕዎ። ካልኣይ፣ ዝነኣሰ ኣመዝጋቢ ሸቶ ኣብ ታሪኽ ሃገራዊት ጋንታ ሽወደን። ኢሳቕ ኣብ 2017 ኣብ መበል 17 ዕድሚኡ ጻውዒት ዓባይ ሃገራዊት ጋንታ ሽወደን ክረክብ ከሎ፣ ቀዳማይ ጸወትኡ ኣንጻር ኣይቮሪ ኮስት ተቐይሩ ብምእታው ኣካይዱ። ኣብ ዝቐጸለ ሽወደን ንስሎቫክያ 6-0 ዘዕነወትሉ ጸወታ ቀዳመይቲ ሸቶኡ ነዛ ሃገር ከቑጽር ከሎ፣ ኣብ ታሪኽ እዛ ሃገራዊት ጋንታ ዝነኣሰ ሸቶ ዘቑጸረ ተጻዋታይ ክኸውን በቒዑ። ኢሳቕ ነዛ ሸቶ ኣብ 17 ዓመትን 99 መዓልታትን ከቑጽራ ከሎ፣ 105 ዓመታት ዝተታሕዘ ክብረ ወሰን ሰይሩ። ሳልሳይ፣ ቅድሚ ጸወታ ደርፊ ምስማዕ የዘውትር። ኣብ ሪያል ሶሲዳድ ከሎ ቅድሚ ጸወታ ራፕ ሙዚቃ ወሊዑ ክስዕስዕ ኣብ ዓይኒ ካሜራ ኣትዩ ነይሩ። ኣብ ዝተፈላለየ ቃለ መሕትት እውን ቅድሚ ጸወታ ደርፊ ሰሚዑ ንጸወታ ተነቓቒሑ ከም ዝጅምሮ ገሊጹ ነይሩ። ራብዓይ፣ ዝነኣሰ ኣብ ሓሙሽተ ተኸታተልቲ ናይ ላሊጋ ጸወታ ሸቶ ዘቑጸረ። ኢሳቕ ምስ ሶሲዳድ ኣብ ዝነበረሉ ኣብ ሓሙሽተ ተኸታታሊ ጸወታ ሸቶታት ብምቑጻሩ ብሰርጂዮ ኣጉዌሮ ተታሒዙ ዝነበረ ክብረ ወሰን ሰይሩ። ኣጉዌሮ ነዚ ክብረ ወሰን ኣብ 21 ዓመትን 221 መዓልታት ሒዝዎ ዝነበረ ኮይኑ፣ ኢሳቕ ብ75 መዓልቲ ብምንኣስ ኣብ መበል 21 ዓመትን 146 መዓልታትን እዩ ነዚ ክብረ ወሰን ብስሙ ኣጽሒፍዎ። ሓምሻይ፣ ኣምባሳደር ትካል ኣዲዳስ። ኢሳቕ ናይ ክብሪ ኣምባሳደር ኣዲዳስ ኮይኑ፣ ምስዚ ትካል ብዘለዎ ናይ ምውዕዋዕ ውዕል ኩሉ ናይ ስፖርት ዕጥቂ በዚ ትካል ይቕረበሉ። ብደገፍቲ ኒውካስል ልዑል ተቐባልነት ዘለዋ ጋዜጣ ኒውካስል ክሮኒክል ዝሓለፈ መዓልታት ድሕሪ ኣላን ሺረር ኣሌክሳንደር ኢሳቕ ዝበለጸ ኣጥቃዓይ ኒውካስል ድዩ ክትብል ኣብ ዘቕረበቶ ጽሑፍ፣ ብደገፍቲ እዛ ክለብ ልዑል ተቐባልነት ብምርካቡ፣ ኣብ ደገፍቲ እዛ ክለብ ፍቕሪ እዚ ኤርትራዊ ሽወደናዊ ማዕረ ክንደይ ኣስፋሕፊሑ ምህላዉ ህያው ኣብነት እዩ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም፣ ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ፣ ሰሰናዩ።